ክተፍክሰለይ የብልካን። ኣሮን፣ ንስኻስ ሕጂ ምስጢር ተዓቁር ኢኻ? ተመርዖ። ትኾርመኒ። ተመርዒ ኢላትኒ ትፍለጥ። ሕጂ ጽን ኢልካ ስምዓኒ። ትድውለለን ምሽ? ሓጺር ኢኻ ኣዕሊልካ ትዓጽዎ። እታ ሓጻር ተዕልላ ግን ሰሓቢት ክትከውን ኣለዋ። ከምዚ ኣነ ንዓኻ ዘዕልለካ ዘለኹ ማለት እዩ። ብዛዕባይ ክነግረካ። ካምፓላ ጽቡቕ ገይረ እየ ዝመልካ። ኣብዛ ንእሽተይ ከተማ ዝነብሩ ሃፍታማቶም፣ ድኻታቶም ታሪኾም ጽቡቕ ገይረ እየ ዝፈልጥ። እውይ፣ ክላእ! እሞ ንስኺ ዶላርኪ ከይሽረፈክስ፣ ኣነ ስራሕ ዘይብለይ ክውዕል? ሞይተ እንድየ። እንተ ገደደ፣ ንስቓየይ ክትምስክሪ ግን ተስፋ ኣለኒ። እዞም ዓንጃላት ዝወፍሩ፣ ሚልዮናት ዝሕፈሱ፣ እቲ ሱፐርማርኬት። ጠሊማትካ ኣይኮነትን። የፍቅራ እባ፣ እንታይ ኣማራጺ ኣለኒ ድዩ? ኣበይ ኣሎ እቲ ፍቕሪ? ኣበይ ኣሎ እቲ ፍቕሪ እስከ ርእየኒ? ቶማስ፣ ንስኻ ንፍቕሪ ብቓል ጥራይ ኢኻ ትፈልጦ። እናፍቀርኩ ከቐብጸካ ግደድ ኣለኹ። ልበይ ምስ ቀበጸ ምምላሱ ክሸግረካ እዩ። ኣይ፣ ኣብዚሕክዮ፣ ትኽ ኢልኪ ግዳ ናብ ጉዳይኪ እተዊ። ኣታ እንታይ ከጫጫቃ ትኾን? ጽባሕ ምጻእ፣ ጽባሕ ክረካ እየ። ህኮት። ተመስገን ፈጣሪ። ቴሌፎን ደዊሎም ምልዓል ካብ ዘኣብዮም ነጻ ዝገበርካ ተመስገን። ዓጁስ። ወደዛ ኩለን ዝኣበዮ። ኣታ ውሳብ ገጹ ዋዓል ኣሎ። ክርመከ እኮ እዩ። እንታይ ማለት እዩ? ጽማቕ ባዕለይ እየ ዝኸፍል። ከምዘን ሼር ገይረን ዝኸፍላ ዲኺ? ክትከፍል ዓቕሚ ኣለካ? ርኢኺ እዚኦም ሰብ ሓዳር ከለዉ እዮም ዝድውሩና። ኣቲ እዚኦም ጓሓፋት ፍጥረት እዮም። ኣምላኽ ሓንቲ ዝተጋግያ ነዚኦም ኣብ ካዝና ዓለም ምሕዋሱ። ሕጂ እውን ኣነ በዳሊ ከም ዝኾንኩ ብኸመይ ርግጸኛ ኮንኪ? ከም ካልኦት ኣወዳት ኣይትኹን። የብልካን የብለይን ትብል። ኣነ ቀስ በሊ። ሰዲዱለይ ዶ? እንታይ እቲ ምስጢር መሲልካ? ብኣኻ ክሓስባ ምሕዳር ምግባር እዩ። እዚ ንዓይ ከቢድ እዩ። ፈጺመ ክገብሮ ኣይክእልን እየ። ኣብ መንጎ ሓዳር ክኣቱ ይደልን እየ። ንስኺ ኸ ናይ ምርዓው መደብ ኣለኪ ዶ? እውይ! ኣረ ዓርከይ፣ ጉዳይ መርዓኺ ከመይ ይኸይድ ኣሎ? ዘዝረኸብክወን ደቂ ኣንስትዮ እንታይ እየን ኮይነን ካልኣይ ግዜ ምሳይ ሻሂ ክሰትያ ኣይክእላን። ኣብ ዴቲን ፖለቲካ ወይ ሃይማኖት ተልዒልካ ቀይሕ መስመር እዩ ዘትሕዘካ። ከምዚ ኢሳያስ ገለ ኢልካ ትዕልለን ከይትኸውን። ቀጨጭ ንኣሮን ዓርከይ ትሰርሓሉ እያ ትሰርሓሉ።